ኣብ ማሕበራዊ መራኸቢታት ካብ ቲክቶክ ክሳብ ፌስቡክ ካብ ዩቱብ ክሳብ ኢንስታግራም ብዛዕባ ጀሲካ ዝተባህለት ብተሰልጥኖ ዓሳ ዝተቐትለት መንእሰይ ንመላእ ዓለም ዝበፅሐ ሓበሬታ ክጽብጸብቀኒ እዩ። እቲ ፍጻሜ ኣዝዩ ኣሰንባዲ ንኽኸውን ብቪድዮ ተሰኒዩ ስለ ዝቐረበ ብዙሕ ህዝቢ ተቐባቢሉሉ። እዛ ጓል 23 ዓመት ከም ዝኾነት ዝተነግረላ ጀሲካ ግን ብሓቂ ድያ ካብ እተሰልጥኖ ዓሳ መጥቃዕቲ ወሪድዋ ህይወታ ሲኢና? እቲ ዝኾነ ክንነግረኩም። ጀሲካ ዝተባህለት ዓሳ ኣብ ምስልጣን እንከላ ዝተቐትለት መንእሰይ ፈጺማ የላን። ኩሉ እቲ ብቪድዮን ብስእልን ተሰኒዩ ክላባዕ ዝቐነየ ወረታት ውፁእ ሓሶት ኮይኑ ቀልጢፉ ናብ ኩሉ ክበጽሕ ዝኸኣለ ስኑዕ ሓበሬታ እዩ ነይሩ። ናይ ሓበሬታ ርጡብነት ዘጻሪ ሓደ ትካል ኣብ ዝገበሮ መርመራ እቲ ብዛዕባ ጀሲካን ዓሳኣን ዝተሰርሐ ቪድዮ ምናልባት ብሓገዝ ሰብ ሰርሖ ብልሒ ወይ ኣርቲፊሻል ኢንተለጀንስ ተሰርሐ ክኸውን ከም ዝኽእል ይሕብር። እዚ ሓድሽ ብቕልጡፍ ዝውንጨፍ ዘሎ ውፅኢት ናይ ሰብ ሰርሖ ብልሒ ዝኾነ ቴክኖሎጂ ንመጻኢ ንዓለምና ስኑዕ ሓበሬታ ብምግዋሕ ኣብ ከቢድ ሓደጋ ከውድቓ ከም ዝኽእል ይዝረበሉ። ናይ ጀሲካ ጉዳይ ስኑዕ ሓበሬታ ዳ ይኹን እምበር ቅድሚ ሕጂ ተመሳሰልቲ ሓቀኛ ፍጻሜታት ዝኾኑ ናይ ዓሳን ኣሰልጠንቶምን ሓደጋታት ተኸሲቶም እዮም። ኣብ 2010 ንኣብነት ኣብ ሲ ወርልድ ኦርላንዶ ሕብራት መንግስታት ኣሜሪካ ሓንቲ ኣዝያ ምክርቲ ኣሰልጣኒት ኣብ ምስልጣን ዓሳን ከላ ሓደ ዓሳ ናብ ማይ ስሒቡ ብምእታው ህይወታ ክሳብ ትስእን ሓደጋ ኣብፂሕላ ነይሩ። በዚ ምኽንያት እውን ከምዚኦም ዝኣመሰሉ ዓሳታት ሰብ ከሰልጥኖምን ኣብ መካነ እንስሳታት ክትሓዙ የብሎምን ዝብል ክትዕ ንኽለዓል ቀሲቡ ነይሩ። ኣብ 1991 ኣብ ካናዳ ሓንቲ ኣሰልጣኒት ሸተት ኢላ ናብቲቶም ዓሳታት ዝነበርዎ ማይ ምስ ኣተወት ኣብቲ ማይ ዝነበሩ 3 ዓሳታት ሓምቢሳ ከይትወፅእ ስለ ዝዓገትዋ ትንፋስ ሓፂርዋ ጠሊቓ ብኡ ኸኣ ህይወታ ሓሊፉ። ኣብ 2009 ድሮ በዓል ልደት ኣብ እስጳኛ ሓደ ኣሰልጣኒ ብሓደ ዓሳ መጥቃዕቲ በፂሕዎ ብኡ ንብኡ ኸኣ ዓሪፉ። እቶም ደሓን ዝተባህሉ ንደቂ ሰብ ከም ዘፍቀሩን ሓይሊ ብልሒ ኣእምሮ ኣለዎም ዝበሃሉ ደልፊን ዝዓይነቶም ዓሳታት ጸቕጢ ወይ ስትረስ ክገብሩ ከለዉ ክሳብ ምቕታል ዘብጽሕ መጥቃዕቲ እኳ ዘብጽሑ እንተዘይኮኑ ግን ኣብ ልዕሊ ሰባት ከም መንከስቲ ወይ ናብ ማይ ጎቲቶም ብምድርባይ ሕርቃኖም ከውፁ ይፍትኑ። ይኹን እምበር እቶም ዝሓሹን ደሓን ዝኾነ ባህሪ ዘለዎም ዓሳታት ግን ንሳቶም እዮም። ዓርቂ ደቂ ሰባት ከም ዝኾኑ እውን ብዙሕ እዋን ይንገረሎም። እቶም ኣዝዮም ሓደገኛታት ሻርክ ዝበሃሉ ዓይነት ዓሳታት ብደቂ ሰባት ኣለማሚድካ ናብ ምርኢት ከተቕርቦም ኣጸጋሚ እኳ እንተኾነ ሓደ እዋን ኣብ ገማገም ባሕሪ ንደቂ ሰባት የጥቅዑ እዮም። ዝበዝሐ እዋን ኣብ ኣውስትራልያ፣ ደቡብ ኣፍሪቃን ሃዋይ ሕብራት መንግስታት ኣሜሪካን ከኣ ይቀላቐሉ። ሻርክ ዝዓይነቱ ዓሳ ኮነ ኢሉ ንደቂ ሰባት ኣይሃድንን እዩ። ዝበዝሐ እዋን መሲልዎ እዩ ዘጥቅዕ። ኣብ 2022 ኣብ ሁርጋዳ ግብፂ 2 በጻሕቲ ሃገር ብሻርክታት ህይወተን ሲኢነን። ኣብ 2019 ዓመተ ምህረት ኣብ ባሃማስ ሓንቲ ኣሜሪካዊት በጻሒት ሃገር ብመጥቃዕቲ ሻርክ ተቐቲላ። ብሓፈሻ ኣብ ዓለምና ካብ 70 ክሳብ 80 ዝኾኑ ናይ ሻርክ ሓደጋታት ይምዝገቡ። ካብዚኣቶም እቶም 5 ክሳብ 10 ዝኾኑ ብህይወት ኣይተርፉን። ፈጠርቲ ዝተሰንዐ ሓበሬታ ግን ስለምንታይ እዮም ከም ናይ ጀሲካ ብተሰልጥኖ ዓሳ ተበሊዓ ዝዓይነቶም ወረታት ኣብ ማሕበራዊ መራኸቢታት ዝፍንው እንተኢልና ቀዳማይ ከምዚ ዝዓይነቱ ኣርእስቲ ብዙሓት ሰባት ክርእይዎ ዝብህጉ ስለ ዝኾነ ነቶም ዘርጋሕቱ ቀልጢፉ ናብ ህዝቢ ክከፋፈለሎም ይኽእልን ብዙሕ ላይክ ክረኽቡ ኸኣ ይኽእሎም። ክዓብየሎም ዝደልይዎ ናይ ማሕበራዊ መራኸቢታት ገጻቶም ከምቲ ዝደልይዎ ሓያሎ ሓደስቲ ዓማዊል ይስሕበሎም። ብቲ ዝፈጠርዎ ናይ ሓሶት ወረታት ብዙሕ ህዝቢ ክርእዮ ስለ ዝኽእል ብኡ መጠን ካብ መወዓውዒ ብርክት ዝበለ ገንዘብ ንኽሰርሑ ይሕግዞም። ከም ጀሲካ ብዓሳ ተበሊዓ ዝዓይነቶም ዜናታት ንልቢ ደቂ ሰባት ቀልጢፎም ስለ ዝትንክፉ ሓያል ስምዒት እዮም ዝቕስቅሱ። ተኸታተልቲ ማሕበራዊ መራኸቢታት ነቲ ኣርእስቲ ምስ ኣንበቡ ስምዒታት ፍርሒ፣ ምድንጋፅን ስምባድን ስለ ዝስምዖም ናይቲ ሓበሬታ ሓቅነት ከየጻረዩ ናብ ፈተውቶም የካፍልዎ ወይ ከዓ ሼር ይብልዎ። ሓደ እዋን ዝተሰንዑ ሓበሬታታት ካልእ ጥልቕ ዝበለ ዕላማን ተልእኾን ኣለዎም። ፖለቲካዊ መልእኽቲ ዘለዎም እውን ኣለዉ። ንኣብነት ኣብ ከም ምርጫን ክታበትን ዝኣመሰሉ ጉዳያት ስኑዕ ሓበሬታታት ብምዝርጋሕ
ፖለቲካዊ ኣጀንዳታቶም ከተግብሩ ይሕግዞም ኣብ ሃገርና እውን ከምዚ ዝኣመሰለ ዝተሰንዐ ሓበሬታ ንፖለቲካዊ ኣጀንዳ ተባሂሉ ይዝርጋሕ እዩ ንኣብነት ኢሳያስ ሞይቱ ዝብል ሓበሬታ ተኣማኒ ብዝመስል መልክዑ ኣብ ከባቢ 2013 ተዘርጊሑ ነይሩ ብዙሕ ህዝቢ እውን ገለ ኣሚኑ ገለ ከዓ ተጠራጢሮ በዚ ዜና እዚ ክስራሕ ዝተደለየ ፖለቲካ ግን ነይሩ እዩ ካብዚ ሓሊፉ እውን ህዝቢ ንምርግጋእ ወይ ኣጉል ተስፋ ከም ዝሓድሮ ንምግባር ኮነ ተባሂሉ ብመንግስቲ ስኑዕ ሓበሬታ ናብ ህዝቢ ይዝርጋሕ ልክዕ ከምቲ ኣብ ሃገርና 6 መዕርፎ ነፈርቲ ኣብ 6 ዞባታት ይስራሕ ኣሎ 50,000 ኣባይቲ ይህነፁ ኣለዉ ዝብሉ ስኑዓት ዜናታት ማለት እዩ ከም ናይ ጀሲካን ዓሳኣን ዓይነታት ስኑዓት ሓበሬታታት ብዙሕ እዋን ብሕጊ ዘቕፅዑ ተግባራት ኣይኮኑን ኣብ ስኑዕ ሓበሬታ ሓደ ሰብ ስሙ ተጠቂሱ ብስኑዕ ሓበሬታ ስሙ ተጸሊሙ በቲ ሓበሬታ ፋይናንሳዊ ክሳራታት እንተጋጢሙ ወይ ናይ ሓንቲ ሃገር ውሕስነት ጸጥታ እንተተረቢሹ ጸለብቲ ዝኾኑ ሽግራት እንተፈጢሩን ካልኦት ዝረኣዩ ሳዕቤናት እንተኸቲሉን ግን ኣብ ቅድሚ ሕጊ ዘቕፅዕ ተግባር ይኸውን ኣብ ማሕበራዊ መራኸቢታት መዓልታዊ ማእለያ ዘይብሎም ስኑዓት ሓበሬታታት ይዝርግሑ ካብዚኣቶም ገሊኦም ብሚልዮናት ናብ ዝቕፅሩ ኣህዛብ ይበጽሑ ዝተጋነነ ወይ ጉጉይ ስምዒታት ከዓ ይፈጥሩ ኣብ 2016 ኣብ ጎስጓስ ፕሬዝደንታዊ ምርጫ ኣሜሪካ ኣብ ሓደ ፒሳ ዝብልዖ ቤት ምግቢ ብሰልፊ ዲሞክራትን ፖለቲከኛታት ከም በዓል ሂላሪ ክሊንተንን ቆልዑ ናይ ምሻጥ ተግባራት ይፍጸም እዩ ዝብል ዝንቡዕ ወረ ምስ ተዘርግሐ ሓደ ነቲ ሓበሬታ ዝኣመነ ሰብ ብረት ሒዙ ናብቲ ቤት ምግቢ ብምኻድ ነቶም ክሽየጡ ተቐሪቦም ኣለዉ ዝበሎም ቆልዑ ንምድሓን ተኪሱ ጽቡቕ ዕድል ኮይኑ ዝኾነ ዝተቐትለ ሰብ ኣይነበረን ኣብ ሃገረ ሚያንማር ኣብ ማሕበራዊ መራኸቢታት ብፍላይ ከዓ ብመንገዲ ፌስቡክ ኣብ ልዕልቶም ውሕድ ቁፅሪ ዘለዎም ኣመንቲ ምስልምና ብዝተሰንዐ ሓበሬታ ስሞም ስለ ዝጸለመ ዜጋታት ኣብ ልዕሊኦም መጥቃዕቲ ኣብፂሖም ውድብ ሕቡራት ሃገራት እውን ኣብቲ እዋን ፌስቡክ ኣብቲ ጉዳይ ልዑል ግደ ተጻዊቱ ብምባል ነቲ ትካል ነቒፍዎ ነይሩ ኣብ ብራዚል እውን ሓደ ኣብ ምርጫ ዝነበረ ፖለቲከኛ ብስኑዕ ሓበሬታ ምስ ቆልዑ ጾታዊ ርክብ ይፍጽም እዩ ዝዓይነቱ ወረ ኣብ ማሕበራዊ መራኸቢታት ስሙ ስለ ዝጸለመ ኣብ ውጽኢት ምርጫ ሰፍ ዘይብል ኣሉታዊ ሳዕቤናት ኣኸቲሉሎ ሓደ እዋን ዓበይቲ ትካላት ንመወዳደርተን ንምህሳይ ከፊለን ከምዚ ዝዓይነቱ ሓበሬታታት ንኽዝርጋሕ የተባብዓእን ብዝኾነ ኣብ ማሕበራዊ መራኸቢታት ዝረኣናዮ ኩሉ ሓበሬታ ቁኑዕ ማለት ኣይኮነን ብፍላይ ብሰብ ዝሰርሖ ብልሒ ብሕጂ ክመፁ ዝኽእሉ ወረታት ኣዝዮም ተኣመንቲ ክመስሉ ስለ ዝኽእሉ ቅድሚ ንባዕልና ኣሚንና ናብ ካልኦት ምክፋልና ንሓቅነቱ ኾነ ጻሪ ይግባእ